سلامن طعنان نخلخم تختاتلتي يخون دابلكو نابناي لمعنت مدبي كاتو أبناي لمعنت مدبي كم تلمود نعاخم زمهريو إلى زحسبكو ومدب حيزالكم متيلخو ناي لمعنتي مدبي زلعلو أبوان صوتاو ركب مزقاطمكم ناي صوتاو ركب سنفت تتحيزو نمتلخم ترير نمقبارن داويلو ننوح جزي نخصنح نمقبارن كم اون حانتي زوريا مسجبركم بدحريو متلوخم زودككم دق تبعتيو بتوسخون قلطفكم ناي مفساس صقم زلكم دق تبعتيو خم زلكم يفلطيو انتاي دا لمعنتي نزي صقم نمفتاح زحجزكم مدحانيتات بقليلو بفارماسيو ترخبوهم ኮይንግና ኣብ ናይ ጾታዊ ርክብ ህይወትኩም ብዙሕ ጥቕሚ ዝህቡኹም መድሃኒታትን ሰፕሊመንታትን ክሕብረልኩም እየ ብፍላይ እስካብ 5 ዝጽግዑ ብቐሊሉ ኣብ ፋርማሲ ክትረኽብዎም ትኽእሉ ናይ መድሃኒት ዓይነታት ኣለዉ ነዚኦም እንተተጠቒምኩም ኣብ ናይ ጾታዊ ርክብ ህይወትኩም ልዑል ዝኾነ ለውጢ ትሪኢኹም እዞም ሰፕሊመንት እንመን እዮም ነየናይ ጸገም እዮም ከ ዝጠቕሙ ዝብል ነገር ክንርኢና ብተወሳኺ እውን ደቂ ተባዕትዮ ክትገድፍዎም ዘለኩም ነገራት ኣለዉ ብፍላይ ኣብ ጾታዊ ርክብ ህይወትኩም ድኽም ዝበልኩም ንኽትኮኑ ዝገብርኹም ኣብ ናይ መዓልታዊ ምንቅስቓሳትኩም ትገብርዎም ልምድታት ኣለዉ እንመን እዮም ዝብል ነገር ክሕብረልኩም እየ እስካብ ናይ መደበይ ፍጻመ ሓቢርኩምን ይጽንሑ ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ጌርኩም ጀምርዎ ስድራን ዝኾንኩምና እንዳመስገንኩ ናብ መደበይ ክምለስ ፈለማ ዝነግረኩም ቫይታሚን ዲ እዩ ቫይታሚን ዲ ምስ ናይ እመትሎ ትረትን ምስ ጾታዊ ርክብ ልዑል ጥቕሚ ዘለዎ እዩ ኣብ ደቂ ተባዕትዮ ቫይታሚን ዲ ሕፅረት ከጋጥም እንከሎ መትሎ ይደክም እዩ ምክንያቱ እንታይ እዩ መትሎ ኣብ ናይ ጾታዊ ርክብ ግዜ ትርር ዝበለ ንክኸውን ካብ ዝገብሩ እቲ ኣገዳሲ ናይ ደም ምንቅስቓስ እዩ እኹል ዝኾነ ደም ናብ መትሎ ክኣቱ እንከሎ መትሎ ከም ሓፂን ዝጠንከረን ንውሕ ዝበለ ግዜ ደው ንኽብልን ዝገብር እዩ ኮይኑ ግና እኹል ደም ናብ መትሎ እንተዘይበፂሑ እቲ መትሎ ድኽም ዝበለ ይኸውን እዩ ብሉጽ ዝኾነ ናይ ደም ምንቅስቓስ ንኽህልው ናይ ደቂ ተባዕትዮ ናይ ብለድ ሴላት ስፍሕ ኢሎም ናብ መትሎ እኹል ደም ንኽበጽሕ ንምግባር ቫይታሚን ዲ እቲ ኣገዳሲ ነገር እዩ ስለዝኾነ ኣብ ሰውነትኩም እኹል ናይ ቫይታሚን ዲ በዝሒ ንክህልው ክትገብሩ ኣለኩም ዝተፈላለዩ ናይ ቫይታሚን ዲ ሰፕሊመንት ምውሳድ ንናይ ጾታዊ ርክብ ህይወትኩም ልዑል ጥቕሚ ዘለዎ እዩ ኮይኑ ግና ነዘን ሰፕሊመንት ቀድሚ ገዚእኹም ምውሳድኩም ፈለማ ንሓኪም እንተተማኽሩ ይምረጽ ምክንያቱ እንታይ እዩ እዚ ናይ ቫይታሚን ዲ ሕፅረት ኣብ ሰውነትኩም ስለ ዘጋጠመ ድዩ መትለኹም ደው ምባል ኣብይዎ ዘሎ ንውሕ ንዝበለ ግዜ ምጽናሕ ኣብይዎ ዘሎ ቀልጢፍኩም ትውድኡ ዘለኹም ዝብል ነገር ክረጋገጽ ስለ ዘለዎ እዩ እኹል ናይ ቫይታሚን ዲ በዝሒ ኣብ ሰውነትኩም እንተሃልዩ ነዚ ሰፕሊመንት ክትወስዱ ስለ ዘይብልኩም እዩ ናይ ቫይታሚን ዲ ሕፅረት እንተሃልይኩም ሓኪምኩም ብዝኣዘዘልኩም በዝሒ ክትወስዱ ኣለኩም ናብቲ ካልኣይ ክንኣቱን ከለና ጂሰንግ ንብሎ ኒውትረንት ኣሎ እዚ እውን ብሰፕሊመንት መልክዕ በብፋርማሲኡ ክትረኽብዎ ትኽእል ኢኹም ጂሰንግ ኣብ ቻይና ዝምረት እንትኾን ንመትሎ ልዑል ጥቕሚ ዘለዎ እዩ ብፍላይ ናይ መትሎ መስላት ስፍሕ ኢሎም ደም ናብ ውሽጦም ብእኹል መጠን ንኽኣቱ ዝገብር እዩ እዚ ድማ ንነዊሕ ግዜ መትሎ ደው ኢሉ ንኽጸንሕ ንምግባር ዝሕግዞ እዩ ጂንሶሚን ኢልኩም እንተሓቲትኩም በብፋርማሲኡ ክትረኽብዎ ትኽእል ኢኹም ኮይኑ ግና ነዚ እውን ብተመሳሳሊ ሓኪም ኣማኺርኩም ክትወስዱ ኣለኩም ሓኪም ብዝኣዘዘልኩም በዝሒ እንተትወስድዎ ይምረጽ ኣብ መበል ሳልሳይ እንረኽቦ ድማ ኤላርጂኒን ዝበሃል እዩ እዚ ኤላርጂኒን እንብሎ ድማ ብፍላይ ምስ ናይ ደም ምንቅስቓስ ተታሒዙ ናብ መትለኹም እኹል ደም ንኽኣቱ ዝገብር እዩ ኣብዚ ክትፈልጥዎ ዘለኩም ግና ናይ ደም ጸቕጢ ሕማም ናይ ልቢ ሕማም ዘለኩም ሰባት ክትወስድዎ ኣይሕበርን ኮይኑ ግና እዘን ሕማማት ዘይብልኩም ደቂ ተባዕትዮ ንሓኪምኩም ኣማኺርኩም ሓኪም ብዝኣዘዘልኩም በዝሒ ኤላርጂኒን እንተተጠቒምኩም ኣብ ናይ ጾታዊ ርክብ ህይወትኩም ልዑል ዝኾነ ለውጢ ትሪኢሉ ኢኹም ኣብ መበል ራብዓይ እንሪኦ ድማ ኤልካርቲን እንብሎ እዩ ልክዕ ከም ኤላርጂኒን ናይ ደም ምንቅስቓስኩም ካብ ምምዕራይ ብተወሳኺ እዚ ኤልካርቲን እንብሎ
ናይ ወዲ ዘርኢ ፍረ ወይ ከዓ ስፐርም ፅሬትን ኳሊቲኡን ናይ ምምሕያሽ ዓቕሚ ዘለዎ እዩ። ናይ ስፐርምኹም ፅሬት ኳሊቲ በዝሒ ከምኡ እውን ናይ ምጥናስ ዓቕምኹም ብልዑል ንክውስኽ ዝገብር እዩ። ኣብ መበል ሓምሻይን ኣብ መወዳእታን ንሪኦ ሰፕሊመንት ድማ ትሪጉለስ እንብሎ ናይ ሰፕሊመንት ዓይነት እዩ። እዚ ሰፕሊመንት ክልተ ዓበይቲ ጥቕምታት ኣለዎ። እቲ ቀዳማይ ናይ ቴስቴስትሮን ሆርሞን በዝሕኹም ንክውስኽ ዝገብር እዩ። ቴስቴስትሮን ሆርሞን ወይ ከዓ ናይ ወዲ ሆርሞን ዝበሃል እንትኾን ናይ ወዲ ጠባይ ንክህልወኩምን ኣብ እዋን ፆታዊ ርክብ ዓቕሚ ዝህበኩም ሆርሞን እዩ። እዚ ሆርሞን እዚ ብእኹል በዝሒ ንክፍልፈል ብምግባር ኣብ እዋን ፆታዊ ርክብ ልዑል ዓቕሚ ንክህልወኩም ዝሕግዘኩም ናይ ሆርሞን ዓይነት እዩ። ስለዝኾነ እዘን 5 ሰፕሊመንት ተጠቒምኩም ናይ ፆታዊ ርክብ ዓቕምኹም ከተማሓሹ ትኽእሉ ኢኹም። መትሎ ደው ናይ ዘይምባል ቀልጢፍኩም ምድካም ቀልጢፍኩም ምውዳእ ዝኣመሰሉ ፀገማት ንምፍታሕ ዝሕግዙኹም ሰፕሊመንታት እዮም። ኮይኑ ግና እዘን ሰፕሊመንት ካብ ምውሳድ ብተወሳኺ ክትገድፍዎም ዘለኩም ኣብ ናይ መዓልታዊ ሂወትኩም ትገብርዎም ኣብ ናይ ፆታዊ ርክብ ሂወትኩም ድማ ድኽም ዝበልኩም ንክትኮኑ ዝገብርኹም ልምድታት ኣለዉ። ንኣብነት ወልፊ እንተሃሊኩም ንኣብነት ድማ ናይ ሽጋራ ምትካኽ ናይ ኣልኮል ምስታይ ወልፊ እንተሃሊኩም ምስ ናይ ደም ምዝዋር ተታሒዙ ልዑል ዝኾነ ፀገም ስለ ዝፈጥረልኩም ብፍላይ ኣልኮል ድማ ናይ ቀይሕ ከብዲ ሕማምን ምስ ልቢ ተታሒዙ ፀገም ክፈጥር ስለ ዝኽእል ክትገድፍዎ ኣለኩም። ብተወሳኺ ድማ ናይ ስፖርታዊ ምንቅስቃሳት ዘይትሰርሑ ሰባት እዚ እውን ካሊእ ፀገም ከምፀልኩም ዝኽእል እዩ። ብፍላይ ቅብኣት ዝበዝሖ ምግብታት እንዳበላዕኹም ስፖርታዊ ምንቅስቃሳት ዘይሰርሑ እንተኮይንኩም ናይ ፋት መጠን ስለ ዝውስኽ እዚ ድማ ናይ ደም መዘዋወሪ ትቦታትኩም ንክፀብብ ብምግባር ናይ ደም ምዝዋርኩም ዝተዛብዐ ንክኸውን ዝገብር እዩ። ደም ናብ መትሎ ዘይበፅሕ እንተኮይኑ ድማ ኣብ ፆታዊ ርክብ ድኽም ዝበልኩም ንክትኮኑ ዝገብረኩም እዩ። ስለዝኾነ ረሃፅ ከውፅእ ዝኽእል ስፖርታዊ ምንቅስቃሳት ክትሰርሑ ኣለኩም። ብፍላይ ድማ ቅብኣት ዝበዝሖ ምግብታት ትበልዑ ሰባት ማለት እዩ። እቲ ካሊእ ንሪኦ ድማ ስትረስ ጭንቀት ክትቀንሱ ኣለኩም። ብዝተፈላለዩ ነገራት ክኸውን ይኽእል እዩ ትጭነቑ እንተኮይንኩም እዚ ድማ ኣብ እዋን ፆታዊ ርክብ ድኽም ዝበልኩም ንክትኮኑ ዝገብረኩም እዩ። ብተወሳኺ ድማ ጫት ምቁሓም ኣብ ፆታዊ ርክብ ሂወትኩም ድኽም ዝበልኩም ንክትኮኑ ዝገብር ሕማቕ ወልፊ እዩ። ስለዝኾነ እዘን ወልፍታትን ልምድታትን ንክትገድፉ ክሕብረልኩም ይደሊ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ስድራ ክትኮኑናን ክትተባብዑናን ብኸብሪ ሓትት። መደብና ናብ ብዙሓት በፅሑ ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ብኮሜንት ሴክሽን ኣብፅሑና። ብካሊእ መደብ ብካሊእ ሓሳብ እስካብ ንራኸብ ሰላምን ጥዕናን ንኩላትና ይቀኒየለይ።